ክልተ ሓደሽቲ ሰብ ሓዳር እቲ ናይ ህይወቶም ዝጠዓመ ግዜ ንምሕላፍ ናብቲ ናይ ኣሜሪካ ዝዓበየ ሽንጥሮ ግራንድ ካንየን ይኸዱ። ኣይፈለጡን እምበር ኣብኡ ዝገጥሞም ነገር እቲ ዝጠዓመ ዘይኮነ ዝመረረ እዩ ክኸውን። ሎማዓንቲ ከምቲ ልሙድ ሰሓቢት ዘ ካንየን ትብል ኣብ 2008 ናብ ተኸታተልቲ ዝተፈነወት ፊልም ሒዘልኩም መፅየ ኣለኹ። ንቻናልና ሓደሽቲ ኮይንኩም ሳብስክራይብ፣ ነዚ ቪድዮ ድማ ላይክ ኢልኩም ጀምርዎ። ሓሳብ ርእይቶኹም ኣብ ኮመንት ምግዳፍ ከይትርስዑ። ክሳብ መወዳእታ ሰናይ ጻንሒት። ፊልምና ትጅምር ኣብቲ ናይ ኣሜሪካ ዝዓበየ ሽንጥሮ ግራንድ ካንየን ክልተ ኣብ ቀረባ ግዜ ዝተመርዓዩ ሰብ ሓዳር ኒክና ስቴላ እናኸዱ እናርአየና እዩ። ናብዚ መምፅእ ምኽንያቶም እውን ኒክ ካብ ቁልዕነቱ ንግራንድ ካንየን ክርኢ ድሌት ስለ ዝነበሮ እዩ። ግን ስቴላ ስፕራይዝ ገይሩ ክነግራ ስለ ዝደለየ ክሳብ ሕጂ ምንም ኣይትፈልጥን። እቲ ለይቲ እሱ ኣብ ቀረባ ኣብ ዝርከብ ሆቴል ምስ ኣሕለፍዎ ብጽባሒቱ ንጎሁ ኒክ ንስቴላ ናብ ግራንድ ካንየን ብሓደ ክኸዱ ከም ዝሓሰበ የፍልጣ። ስቴላ እቲ ሓሳብ ምንም ኣይፈተየቶን፣ ምኽንያቱ ናይ በረኻ ጉዕዞታት ኣይትኽእልን፣ ኣመና እውን እዮም ዘፍርሕዋ። ይኹን ደኣ እምበር ኒክ ሕጉስ ከም ዝኸውን ስለ ዝፈለጠት ምስኡ ክትከይድ ትስማዕማዕ። ካርታን ናብቲ ሽንጥሮ ንምእታይ ዘድልዮም መሳርሕታትን ክገዝኡ ናብ ሓደ ድኳን ይኣትዩ እሞ እታ በዓልቲ ድኳን ፍቓድ ከይሓዙ ናብቲ ሽንጥሮ ክኣትዩ ከም ዘይክእሉ ትነግሮም። እቲ ፍቓድ ንምውጻእ ናብ ሓደ ቢሮ ይኸዱ እሞ ኣብኡ ምስ ኣተዩ እቲ ፍቓድ ንኽወሃብ ኣዋርሕ ከም ዘድልዮም ይፈልጡ። ክንድኡ ዝኣክል ግዜ ስለ ዘይብሎምን ስቴላ ንኒክ ናብ ዝኾነ ቦታ ንኺድ፣ ኣነ ምሳኻ ጥራሕ እዩ ዘሐጉሰኒ ኢላ ትነግሮ። ኒክ ግን ካብ ቁልዕነቱ ክመጾ ዝደልዮ ቦታ ንሱ ጥራይ ስለ ዝነበረ ብጣዕሚ ይርበሽ። እቲ ምሸት ንሱ ኣብ ሓደ ባር ከይዶም እናውግዑ እንከለዉ ሄነሪ ዝበሃል ኣብ ቀረብኦም ኮፍ ኢሉ ዝነበረ ሰብኣይ ይሰምዖም እሞ ኣነ ኣስጎብናዮ ስለ ዝኾንኩ ናብ ዝደለኹሞ ቦታ ክወስደኩም ይኽእል እየ ኢሉ ንኒክና ስቴላ ይነግሮም። ኒክ ግን ፍቓድ ከም ዘይብሎምን ክኸዱ ከም ዘይክእሉን ምስ ነገርዎ ንሱ ፍቓድ እንድሕር ሃልይዎ እኹል ከም ዝኾነን ሒዝዎም ከም ዝኸይድን ይነግሮም። ኒክ እውን ልዕሊ መጠን ተሓጒሱ ብሓደ ኣብቲ ዝቕጽል ንጎሆ ንክኸዱ ተሰማሚዖም ናብ ምህራሶም ይምለሱ። ኣብቲ ዝቕጽል መዓልቲ ኒክና ስቴላ ምስ ሄነሪ ኣብ ፈረስ ተሰቒሎም ናብ ግራንድ ካንየን ምእታይ ይጅምሩ። ክጓዓዙ እንከለዉ ብጣዕሚ ሸወቲ መንገዲ ዝመስሉ ገደላት ይረኽቡ። ግን ሄነሪ በዓል ሞያን ኣብቲ ቦታ ብደንቢ ገይሩ ስለ ዝፈልጦን ጽቡቕ ገይሩ ይምርሖም። ድሕሪ ዝተወሰነ ጉዕዞ ኣብ ሓደ ሩባ ይበጽሑ እሞ ንኸዕርፉ ካብ ፈረሶም ይወርዱ። ኮፍ ምስ በሉ ሄነሪ ኣብ ቀረባ ቦታ ማንም ሰብ ርእይዎ ዘይፈልጥ በዓቲ ኣሎ። እቲ ቦታ ንኽትርእይዎ ሕጂ እያ ዕድልኩም ኢሉ ይነግሮም እሞ ተሓጒሶም እቲ በዓቲ ንምርኣይ ይኸዱ። እቲ በዓቲ ክርእይዎ እንከለዉን ብሓቂ ብጣዕሚ ምልኩዕ ኮይኑ ይጸንሕ። ተሓጒሶም ኢድ ንኢድ ተጣሚሮምን ፈጺሞም ከም ዘይፈላለዩ ቃል ይኣትዩ። ምስ ተመለሱ ሄነሪ ርሕቕ ኢልና ዘይንኸይድ ኢሉ ሓሳብ የምጸሎም። ንሱ ናብቲ ቦታ ክኣቲ ፍቓድ ዋላ ይሃልዮ፣ እንድሕር ደኣ ንሳቶም ደፋራት ኮይኖም ብሓደ ኣትዮም ክወጹ ከም ዝኽእሉ ንኽልቲኦም ይነግሮም። ስቴላ እቲ ሓሳብ ምንም ኣይፈተየቶን። ብጣዕሚ ደኺማን ተሃክያን እያ ነይራ። ኣብ ልዕሊኡ ከምኡ ዓይነት ቦታታት ምምጻእ ደስ ስለ ዘይበላ ንኽምለሱ ትሓቶም። ኒክ ግን ናብቲ ቦታ ንኽመጽእ ኣመና ሕልሚ ስለ ዝነበሮ ንእሽተይ ንክቕጽሉን ርእዮም ንኽምለሱን የእምና እሞ ጉዕዞኦም ይጅምሩ። ኣብ መንገዶም እውን ብዙሓት ቅድሚኦም ዝሓለፉ ተጓዓዝትን ቱሪስታትን ዝገደፍዎ ቅርስታት ይርእዩ እሞ ኣብኡ ደው ኢሎም ፎቶ ይለዓሉ። ግን ኣብ መንጎ ጉዕዞኦም ዘይተጸበይዎ ነገር ይገጥሞም። ናይ ሄነሪ ፈረስ ሓደ ተመን ይነኽሶ እሞ ደንጊጹ ሓዲግዎም ይጎዪ። እቶም ካልኦት ፈረስ እውን ንዕኡ ርእዮም ደንጊጾም ንኹሎም ኣውዲቖምዎም ይኸዱ። ሄነሪ ናብ መሬት ምስ ወደቐ ንፈረሱ ተኺስዎ ነበረ ተመን ንዕኡ እውን ይነኽሶ እሞ ኣብ ሰዓታ ክሳዱ ቆሪጹ ይቐትሎ። ካብኡ ዝኸፍአ ነገር ግን ክጸድፍ እንከሎ እግሩ ተሰይሩ ስለ ዝነበረ ክትስእ ኮነ ክስድር ኣይኽእልን። ሄነሪ ንኒክ እቶም ፈረሳት ኣሊሹ ንኸምጾም ይልእኾ እሞ ኒክ ክኸይድ እንከሎ ሓደ ፈረስ ጥራሕ እዩ ዝረክብ። ብኽንደይ ባእሲ ንዕኡ ሒዝዎ ይምለስ እሞ ኒክ ብሰንኪ እቲ መደንዘዝ ጽቡቕ ከም ዘየለ የስተውዕል። ሄነሪ እውን ኣመና ይመሺ ስለ ዘሎ ሎማዓንቲ ኣብዚ ንሕደር እሞ ጽባሕ ንግሆ ጉዕዞና ንጅምር ኢሉ ንኽልቲኦም የማኽሮም። ተሰማሚዖም ኒክ ሓዊ ምስ ኣቃጸለ ንእሽተይ ኣውጊዖም ንምድቃሶም ይዳለዩ። ግን ኣመና ጠምይዎም ስለ ዝነበረ ሄነሪ ነቲ ዝቐተሎ ተመን ንኽጠብሶ ይነግሮ። ኒክ እናስገልገለ ነቲ ተመን ይጠብሶ እሞ ኩላቶም ይበልዑ ብጀካ ስቴላ፣ ምኽንያቱ እሳ ኣትክልተኛ እያ ነይራ። ድሕሪ ደቓይቕ እውን ብዙሓት ተዃሉ እናነቆዩ ብርሕቐት ይሰምዕዎም እሞ ሄነሪ እቶም ተዃሉ ሓደገኛታት ስለ ዝኾኑ ንኽጥንቀቑ ይነግሮም። እቲ ዝቕጽል ንግሆ ካብ ድቃሶም ነቒሖም ንጉዕዞኦም ክዳለዩ እንከለዉ ሄነሪ ናይ ጥዕና ኩነታቱ ኣመና ከፊኡ ይጸንሕ፣ ምኽንያቱ ናይቲ ተመን ስሚ ናብ ሙሉእ ሰውነቱ ተበቲኑ እዩ ነይሩ። ንድሕሪት ምምላስ መማረጺ ስለ ዘይነበረ እውን ነቲ ዝተረፈ ሓደ ፈረስ ንሄነሪ ይሰቕልዎ እሞ ብሓደ ምጉዓዝ ይጅምሩ። ክጉዕዙ ውዒሎም ኣብ ሓደ ቦታ ከይበጽሑ ደጊሙ ስለ ዝጸልመቶም ኣብቲ ቦታ ንኸዕርፉን ጸሓይ ምስ ወጸት ጉዕዞኦም ንኽቕጽሉን ይስማዕምዑ። ኒክና ስቴላ ዕንጨይቲ ንምእራይ ካብቲ ቦታ ርሕቕ ኢሎም ምስ ከዱ ናይ ሄነሪ ድምጺ ይሰምዑ እሞ እናጎዩ ይምለስዎ። ክሕግዝዎ እንትምለሱ ግን እቲ ፈረስ ኣጽዲፍዎ ጠፊኡ ይጸንሕ። ኒክ ነቲ ፈረስ ከርክቦ ብጣዕሚ ርሑቕ ይጎዪ፣ ግን ክሕዞ ኣይከኣለን። ክምለስ እንከሎ እውን ሄነሪ ብቲ ስሚ ተሳዒሩ ህይወቱ ሓሊፋ ይጸንሖ። ሕዚ ካብቲ ቦታ ከመይ ገይሮም ከም ዝወጹ ምንም ዘይፈለጡ ኒክና ስቴላ በይኖም ይተርፉ። ስቴላ ብጣዕሚ ፈሪሓ ስለ ዝነበረት ኣብቲ ቦታ ከም ዝሞቱ እናተዛረበት ትበኪ። ኒክ ግን ውዒሎም ሓዲሮም ምውጽኦም ከም ዘይተርፍ ነጊሩ የበረታትዓ። ንሄነሪ ኣብ ቀረብኦም ይቐብርዎ እሞ ናብ ምህራሶም ይምለሱ። ግን ኣብ ማእከል እቲ ለይቲ ኒክ ካብ ድቃሱ ይነቅሕ እሞ ሓደ ገጂፍ ተኹላ ኣብ ቅድሚኦም ኮፍ ኢሉ እናሓለዮም ይጸንሕ። ካብታ ሰዓት እሳ ንደሓር እውን ኒክ ምንም ከይደቀሰ ኮፍ ኢሉ ይሓድር። ምኽንያቱ እንድሕር ደኣ ደጊሞም ዓይኖም ዓሚቶም ድራር እቶም ተዃሉ ክኾኑ ይኽእሉ እዮም። ንግሆ ምስ ተስአ ኣብቲ ኣብ ቀረብኦም ነበረ ሑጻ ርጋጽ እግሪ እቶም ተዃሉ ይርኢ። ግን ስቴላ ንዕኡ ሪኣ ኣመና ንኸይትፈርሕ ብእግሩ ደምሲሱ የጥፍኦ። ከምኡ እናበለ ግዜ ይሓልፍ እሞ ኒክና ስቴላ ኣብቲ ሽንጥሮ መውጽኢ ምእላሽ እናተዃለሉ ሰለስተ መዓልቲ ይሓልፎም። ኒክ እውን ስቴላ ተስፋ ንኸይትቆርጽ ቀዳም ቀዳም እቲ ዝዓረፍናሉ ሆቴል ኣጋይሹ ይእልሽ ስለ ዝኾነ ከም ዘየለና ምስ ረኣዩ ክእልሹና እዮም ኢሉ ይነግራ። ስቴላ ግን ክሳብ ቀዳም ክጽበዩ ከም ዘይብሎምን ብዝተኻእሎም ፍጥነት ካብቲ ሽንጥሮ ክወጹ ከም ዝግባእን ንኒክ ትነግሮ። መንገዲ እዩ ኢሎም ብዝኣመንዎ እውን ስቕ ኢሎም ምጉዓዝ ይጅምሩ እሞ ንሰዓታት እናተጓዓዙ ምስ ወዓሉ ናብታ ዝጀመሩላ ቦታ ተመሊሶም ይመጹ። ክልቲኦም እውን ብጣዕሚ ተናዲዶም ኣብ መንጎኦም ምጭቕጫቕ ይጅምሩ። ስቴላ ናብዚ ቦታ እዚ ክመጽእ ኣይደለኹን ነይረ፣ ንስኻ እውን ጎቲትካ ኣምጺኻኒ ኢላ ንኒክ ትኹርየሉ። ኒክ እውን ጥፍኣቱ ተቐቢሉ፣ ሓቂ ኣነ እየ ናብዚ ኣምጺኤኪ፣ ግን ካብዚ ቦታ ንምውጻእ ምብኣስ ዘይኮነ ሓቢርና ምስራሕ እዩ ዘድልየና ኢሉ ንስቴላ የረጋግዓ። ኣብታ ሰከንድ ንሳ ግን ስቴላ ኣብ ስልካ ምዉት ናይ ኔትወርክ ምልክት ትረክብ፣ ግን ብዙሕ ከይጸንሐ ይጠፍእ። ኒክ እውን ደዊሎም ሓገዝ ንኽጽውዑ እኹል ኔትወርክ ንኽረኽቡ ናብ በሪኽ ቦታ ክድይቡ ከም ዘለዎም ኣረዲኡ ናብ ቀረብኦም ዝነበረ እምባ ንምድያብ ይሓስብ። እቲ ጎቦ ንምድያብ ብጣዕሚ መቸገሪ ዋላ ይምበር ካሊእ መማረፂ ስለ ዘይነበሮም ምድያብ ይጅምሩ። ንእሽተይ ልዕል ምስ በሉ እኹል ኔትወርክ ይረኽቡ እሞ ስቴላ ትድውል። ግን ሓገዝ ከይሓተተት እቲ ኔትወርክ ደጊሙ ይጠፍእ እሞ ንእሽተይ ልዕል ኢሎም ክድይቡ ይግደዱ። ስቴላ ደጊማ ክትድውል ክትሙክር እንከላ እቲ ስልኪ ይሳኽዐላ እሞ ብጣዕሚ ይሕጎሱ። ግን ሓገዝ ጸዊዓ ከይወደአት ኒክ ኢዱ ሸተት ኢልዎ ይጸድፍ እሞ ክልቲኦም ናብ መሬት ይወድቁ። ስቴላ ኣብ ሑጻ ዓሊባ ስለ ዝነበረት ብዙሕ ኣይተጎደአትን። ኒክ ግን ኣብ እምኒ ዓሊቡ ሕቖኡ ብጣዕሚ ይጉዳእ። ካብኡ ዝኸፍአ ነገር ግን እግሩ ኣብ እምኒ ተቐርቂራ ተሰይራ ከም ዘላ ንስቴላ ይነግራ። ስቴላ ክተውጽኦ እናተባእሰት እንከላ ኒክ ብምሑር ቃንዛ ምእዋይ ይጅምር። ግን ኩሉ ጻዕራ ትርጉም ኣይነበሮን። ኒክ እቲ ቃንዛ ልዕሊ ዓቕሙ ስለ ዝነበረ ውንኡ ክሳብ ምስሓት ይበጽሕ። ኒክ ካብ ድቃሱ ደጊሙ ክነቅሕ እንከሎ ሓደ ዓብዪ ተኹላ ደው ኢሉ እናጠመቶ ይርኢ። እንታይ ከም ዝገብር ዘይፈልጥ ኒክ እናተደናገጸ እንከሎ ስቴላ ዓብዪ ኦም ሒዛ ትመጽእ እሞ ነቲ ተኹላ ተባርሮ። ነታ ኒክ ተቐርቂርላ ናይ ዓባይ እምኒ ብታ ኦም ክተንቀሳቕሳ ትሙክር። ግን እታ እምኒ ብጣዕሚ እያ ዓባይ ነይራ፣ ክትንቀሳቐሰላ እውን ኣይከኣለትን። ስቴላ ሓሪቓ ኮፍ ኢላ እናበኸየት እንከላ ኒክ ሓደ ግዜ ኣብቲ ቦታ ኢዱ ብእምኒ ተቐርቂሩ ቆሪጽዋ ዝወጸ ሰብ ከም ዘሎን ንሶም እውን ከምኡ ገይሮም ህይወቶም ከድሕኑ ከም ዘለዎምን ይነግራ። ስቴላ እቲ ሓሳብ ምንም ደስ ኣይበላን። ኒክ ግን እግረይ ንክቆርጽ ድሉው እየ፣ ብህይወት ንምትራፍ ናይ መጠረሻ ዕድልና ንሳ ጥራሕ እያ ኢሉ ንስቴላ የእምና። ግን ስቴላ ስለ ዝተሰማምዐት ጥራይ ቀሊል ክኸውን ኣይነበረን። ምኽንያቱ ዝቆርጹሉ ምንም መሳርሒ የብሎምን። ኣብታ ሰዓት እሳ ኒክ ሄነሪ ቁልፉ ካራ ተኣሲራ ከም ዝነበረት የስታውስ እሞ ናብ መቃብሩ ከይዳ እታ ካራ ንክተምጽእ ይሰዳ። እታ ካራ ወሲዳ ንሄነሪ መሊሳ ምስ ቀበረቶ ኒክ ክተድሕን እናጎየየት ትምለስ። ክትምለስ እንከላ ኒክ ውንኡ ስሒቱ ስለ ዝነበረ ዝሞተ መሲልዋ ብጣዕሚ ትድንግጽ። ብህይወት ከም ዘሎ ምስ ኣረጋገጸት ስቴላ እግሩ ንምቑራጽ ምድላይ ትጅምር። ኣብቲ ሰዓት ንሱ ኒክ ካብ ድቃሱ ይነቅሕ እሞ ስቴላ ብህይወት ከም ዘሎ ደጊማ ስለ ዘረጋገጸት ብጣዕሚ ትሕጎስ። ኒክ ንኸይእዊ ዕንጨይቲ ንኽነክስ ትነግሮ እሞ ብታ ትኩስቲ ካራ ጌራ እግሩ ምቑራጽ ትጅምር። ብህይወት ከም ዘሎ ንምርግጋጽ እውን እናተመላለሰት ናይ ልቡ ውቅዒት ትሰምዕ። ምኽንያቱ ኒክ ብቲ ቃንዛ ብዝሓት ውንኡ ስሒቱ እዩ ነይሩ። ናይ እግሩ ስጋ ብቲ ካራ ምስ ቆረጸት ዓጽሙ ንምስባር እምኒ ትጥቀም እሞ ካብታ ዝተቐርቀረላ እምኒ ንኒክ ተውጽኦ። ይኹን ደኣ እምበር ኒክ ብጣዕሚ ብዙሕ ደም ይፈሶ ስለ ዝነበረ ሕጂ እውን ገና ኣይነቕሐን። ኒክ ብዙሕ ደም ንኸይፈሶ እታ ካራ ኣርሲና ቆስሉ ትትኩሰሉ እሞ ብጨርቂ ኣሲራ ደኺምዋ ስለ ዝነበረት ንሳ እውን ትድቅስ። ለይቲ ክትነቅሕ እንከላ ግን ብዙሓት ተዃሉ ከቢቦማ ከም ዘለዉ ትርኢ። ናይ ኒክ ደም ጨንይዎም ካብ ብዙሕ ቦታ ከም ዝተኣከቡ እውን ግልጺ እዩ። ከይቀረብዋ ክተፈራርሖም እውን እቲ ሓዊ ተናኽሶ እሞ ዕንጨይቲ ክትኣሪ ትኸይድ። እናተመለሰት እንከላ ግን ሓደ ጸሊም ተኹላ የጥቅዓ። ግን እታ ናይ ሄነሪ ካራ ምስኣ ስለ ዝጸንሐት ነብሳ ትከላኸል እሞ እቲ ዕንጨይቲ ሒዛ ናብ ኒክ እናጎየየት ትምለስ። ግን ነቶም ተዃሉ ገና ተስፋ ኣይቆረጹን። ንኒክ ክበልዕዎ ብጣዕሚ ሃሊኾም ስለ ዝነበሩ እውን በዚሖም ይምለሱ። ስቴላ እውን ነቶም ተዃሉ ንምፍራሕ ብዙሓት ዕንጨይትታት ሓዊ ኣንዲዳ ኣብቲ ሑጻ ትሽኽሎም። ትባእሶም ድልይቲ ምስ ኮነት የጥቅዕዋ እሞ ሓደ ተኹላ ብእግራ እናጎተታ ይጸንሕ። ግን ተስፋ ኣይቆረጸትን። ስቴላ ምስቶም ተዃሉ ምብኣስ ትቕጽል። ንሓደ እውን ብኻራኣ ተጠቒማ ትቐትል። እቶም ተዃሉ እውን ክተፍርሖም ስለ ዝጀመረት ካልእ ግዜ ንኽምለሱ ሓዲጎማ እናጎየዩ ይኸዱ። ኣብቲ ዝቕጽል ንግሆ ስቴላና ኒክ ነቲ ዝሞተ ተኹላ እናረኣዩ ኮፍ ኢሎም ይጸንሑ። ምግቢ ዝበሃል ካብ ዘይጥዕሙ ትሽዓተ መዓልቲ ክመልኦም ቀሪቡ እኒሀ። ክበልዑ ስለ ዝነበሮም እውን ስቴላ ንተኹላ ሓሪዳ ትጠብሶ እሞ ንኒክ ንኽበልዕ ስጋ ተኾልሶ። እቶም ተዃሉ ብቐሊሉ ንኸይረኽብዋ ግን ካብቲ ቦታ ክትከይድ ከም ዘለዋ ስለ ዝፈለጠት ብዕንጨይቲ ንኒክ ስትሬቸር ትሰርሐሉ እሞ እናጎተተት ትወስዶ። እናተጓዓዙ እንከለዉ ኒክ ዝስተ ማይ እንተሃልዩ ንስቴላ ይሓታ። ስቴላ ግን ኣብ ማእከል ሰሃራ ማይ ካብ ምንታይ ከም ተምጸሉ ኣይትፈልጥን። ስቴላ ካብቲ ዓንተቦ ዝተረፈ ስጋ ንኒክ ተኾልሶ እሞ ምግቢ ንምብላዕ እውን ምንም ሓይሊ ኣይተረፎን። ሓይኹ ክውሕጥ እውን ኣይከኣለን። ስቴላ ሓቦ ተመሊኣ ጉዕዞኣ ንምቕጻል እቲ ስትሬቸር ሓፍ ክተብሎ ክትምኩር እንከላ እቲ ስትሬቸር ተሰይሩ ኒክ ናብ መሬት ይወድቕ። ኒክ እውን እቲ ኩነታት ብደንቢ ምስ ተዓዘበ ንስቴላ ብህይወት ዝተርፈሉ ዕድል ስለ ዘይነበሮ ሓዲጋቶ ንኽትከይድ ይነግራ። ይኹን ደኣ እምበር ስቴላ ምንም ኣይሰምዓቶን። ሓንቲ ዓባይ ኦም ኣምጺኣ ከም ምርኩስ ክጥቀመላን ጥለይ ጥለይ ዋላ እናበለ ምስኣ ንክኸይድ ገድዶ። ጉዕዞኦም ይቕጽሉ እሞ ግን ኣመና ደኺሙ ስለ ዝነበረ ብዙሕ ከይጸንሑ ንኸዕርፉ ኮፍ ይብሉ። ኣብታ ነጥቢ እሳ ስቴላ ናይ ኒክ ባንዴጅ ክትቅይረሉ ትውስን። ምኽንያቱ ብሰንኪ እቲ ሙቐትን ዝፈስስ ዘሎ ብዙሕ ደምን ብጣዕሚ እዩ ዝበላሸሎ። እቲ ባንዴጅ ክትፈትሖ እንከላ እግሩ ኣብ ሕማቕ ኩነታት ከም ዘሎ ተስተውዕል። እቲ ዝተበላሸየ ክፋል እግሩ ቆሪጻ ደጊማ ብጨርቂ ጌራ ትኣስረሉ። ግን ሕጂ እውን እቲ ናይ ደም ጨና እናተኸታተሉ እቶም ተዃሉ ስዒቦማ ይጸንሑ። ኒክ እውን ኣብታ ሰዓት ስቴላ ሓዲጋቶ ንኽትከይድ ብተደጋጋሚ ምልማን ይጅምር። ኪድሞ ነብስኺ ኣድሕኒ እንተበላ ስቴላ ክትሰምዖ ኣይከኣለትን። ክተልዕሎን ብሓደ ብጉዕዞኦም ንክቕጽሉን ሓፍ ክተብሎ ትሙክር። ግን ኒክ ኣመና ደኺሙ ስለ ዝነበረ ደው ከይበለ መሊሱ ይወድቕ። ኣብታ ሰዓት ንሳ ሓደ ተኹላ ፍልይ ኢሉ ንስቴላ ይቐርባ። ስቴላ ንዕኡ ክተባርር ምስ ከደት ክልተ ካልኦት ተዃሉ ንኒክ ብእግሩ ይጎትዎ። ስቴላ ተመሊሳ ተባርሮም እሞ ብቐሊሉ ከም ዘይፋትሕዋ ርግጸኛ ትኸውን። ምኽንያቱ ገጀፍትን ቁጽሮም ዘይፍለጥን ተዃሉ ብኹሉ ገጽ ይኸብዋ። ኣብታ ሰዓት ንሳ ስቴላ ተስፋ ምቑራጽ ትጅምር። ይኹን ደኣ እምበር ኒክ ብተዃሉ ተበሊዑ ኣብኡ ክመውት ሓዲጋቶ ክትከይድ ኣይትኽእልን። ሰንኪ እዚ እውን ኣብ ህይወታ ዝኸበደ ውሳነ ክትወስን ትግደድ። ንሱ እውን ናይ ኒክ መከራ ባዕላ ክትውድኦ ምውሳን እዩ። ንኒክ ክትጎድኦ ከም ዘይደለየት እናበኸየት ትነግሮ እሞ ይቅርታ ሓቲታ ብኢዳ ኣፉን ኣፍንጭኡን ዓፊና ትቐትሎ። ኒክ ምስ ሞተ ስቴላ ኮፍ ኢላ ኣብ ጥቕኡ እናበኸየት ትጸንሕ። ናይ መርዕኦም መዓልቲ ትዝ ይብላ እሞ ሽዑ ዝኣተየላ ቃል ይመጸላ። እሱ እውን ክሳብ ዕለተ ሞቱ ፈጺሙ ከም ዘይፍለያ እዩ። ግን ደጊማ ክትሓስቦ እንከላ እታ ቃል ንሳ ኣይዓጸፈን። ምኽንያቱ ክሳብ ዝመውት ኣብ ጎና እዩ ነይሩ። ይኹን ደኣ እምበር እቲ መጽልኢ ክፋል እዛ ፊልሚ ኣብዚ ሰዓት እዚ እዩ ዝጅምር። ኒክ ሞይቱ ሰከንዳት ምስ ሓለፉ ጥራይ ንዕኦም ክተድሕን ዝተላእኸት ሄሊኮፕተር ናብ ስቴላ ትመጽእ። እዚ ዝረኣየት ስቴላ እውን ልዕሊ መጠን ትቕንዘ። ንኒክ ኣብቲ ሰሃራ ን11 መዓልቲ እናተንከባኸበት ኣሕሊፋቶ። ተስፋ ከይቆረጸት ን5 ደቂቓ ተትጸንሕ ነይራ በዞም ሄሊኮፕተር ገይሮም ዝመጹ ሰባት ክድሕን ነይሩ እዩ። ግን ኣብ ክንድኡ ካብዞም ኩሎም ተዃሉን ጸድፍን ሰሃራን ተሪፉ ብኢድ ሰበይቱ ሞይቱ። ፊልምና እውን ከምዚ ኢሉ ይውዳእ። እቲ ታሪኽ ፈቲኹሞ ክትኮኑ ተስፋ ይገብር። እስቲ ንደቂቓ ንነብስኹም ኣብ ናይ ስቴላ ቦታ ኮይንኩም ሕሰብዎ እሞ እስኹም ከ እንታይ ምገበርኩም? እቲ ውሳነ ቀሊል ከም ዘይኾኑ ይፈልጥ እየ። ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።